ክቡራት ተከታተልቲ ናይ ሎሚ ታሪክ ናይ አቦ ጻሕማ እዩ። አቦና ጻዲቅ አባ ጻሕማ ካብቶም ተሽዓቱ ቅዱሳን ሓደ እንትኾኑ አዶም እንጾኽያ አቦም እንቁጦስ አዲዮም ድማ ሳራ ይባሃሉ። ካብ አዶም ናብ ኢትዮጵያ ብ595 በኤርትራ ጌሮም አክሱም አትዮም ምስቶም ተስዓቱ ቅዱሳን ን12 ዓመት ዝኣክል ግዜ ምስተቐመጡ አገልግሎት ንምቅልጣፍ ብብእጮም ናብ ዝተፈቀደሎም ቦታ ኣብ ተበታተነሉ ግዜ ናባ ጻሕማ አቡነ አረጋዊን አባ ገሪማን ንዓድዋ ሓሊፎም ማይ ሚሻ ምስካብ ዝበሃል ቦታ አፋንየሞ ተመሊሶም አቦ ጻሕማ ክፋል ጮም ናብ ዝኾነት ጸድያ ናብ እንትበሃል ቦታ ክኸዱ ደልዮም እንኳን ተነበሩ በዓቢ ጎቦ ተሸፊና መህለፊ ስለዝሰኣኑ ናብ እግዚአብሔር ጠሪዮም ኩልሻ ዘይፍልዮም ቅዱስ ሚካኤል ተጋሂዱ ብዝሃስካዮ መስቀል አማተብ ኢልሞ ምስ አማተቡ ድማ እቲ ጎቦ ከም ሰማይ ነጎድጓድ ዓዊሉ ኣብ ክልተ ቦታ ተመገለ። በቲ ማእኸል ድማ ሓሊፎም ናብ ጸድያ ኸይዶም እቲ ኣብ ክልተ ዝተገመዐ ጎቦ እቲ ሓደ ደብረ ኻላይ እንትበሃል እቲ ኻላይ ድማ ደብረ ኻተታ ይበሃል። ነቲ ሽም ዘውፅኦ ድማ በዓሎም እዮም። ከምኡን እቶም ጻድቅ ነቲ ህዝበ ክርስቲያን ኣኪቦም ጹሙ ጸልዩ ንስኣተው እናበሉ ኣብ ዝምሓረሉ እዋን ሸፋቱ ብቕኒ ተላኢሎም ጥሪ 15 መዓልቲ ቀቲሎሞም ኸይዶም ንሰለስተ መዓልቲ ዝኣክል ምስ ጸኒሑ ቅዱስ ሚካኤል መጽኡ ተላኢልካ ናብ ኻተታ ውፅኣ ረፍትኻ ኣብኡ እዩ ኢሉ ናብቲ ጎቦ ልኢኾሞ ድሕሪኡ ድማ እቶም ዝቐተልዎ ሸፋቱ ተኸቲሎሞም መጺኦም ንባዕሎም ንቶም ፈለስትን እንዳገልገልዎም ነይሮም አው ድማ አሪፎም አቦና ድማ ነቶም ሸፋቱ መሐረለይ እንዳበሉ ይጽልይዮም ነይሮም። እግዚአብሔር ድማ ንምንታይኻ ነጸላትካ ምሕረት ትልምነሎም ምስበሎም አቦና ዝገበርዎ አይፈልጡን እሞ ይቅረበሎም ኢልካ ኣብ ወንጌል ተዛሪብካ እንዲኻ ምስበልዎም ምሕረልካ ኣለሁ ኢሉ ቃል ኪዳን ሂቦሞ አባ ጻሕማ ናብቲ ጎቦ ዝወጸሉ ናይ እግሮም ርጋጽ ምልክት እስካብ ሎሚ ከም ዝረይ ይዝረብ። ተወሳኺ ድማ እዞም ጻድቅስ ኣኺሎም ኣብ ሓደ መዓልቲ በቂላን ጠጢያን ንዓ ኣፊሖም ንናይ ንጉሆ ቅዳሴ ኣጽሖም ናይ ዕረፍቶም መዓልቲ ምስ ተቃረበ እግዚአብሔር ተጋሂዱ እስካብ በድንኻ እስካብ ዕለተ ምጽአት ኣይዝልን ከም ትኩስ ሬሳ ክኸውን ይብሉ ቃል ኪዳን ኣትየሎም እዩ። ኣብዚ ዝተለዓለ ኣብ ከባቢ መቃብሮም ዝወፀ ሙቐት እስካብ ሕዚ ኣሎ። ብስሞምን ዝወፀ ናይ ህይወት ማይ ብዙሓት ሕማማት እናተፈወሱ ይርከባሉ። ካብ ኣዶም ኣምፂኦም ዝተኸልዋ እፅ እዚ እውን ጸዲቃ ጠጢያን ትረከብ። ኣብቲ ገዳምም ከባቢ ብዙሓት ኣራዊትን እትማናን ወላ እንተሃለው ኣብ ልዕሊ ወዲ ሰብ ምንም ዓይነት ጉዳት ምትንኳልን ከም ዘይገብሩ ኣብቲ ገድሎም ብዘሎ ቃል ኪዳኖም ተጻሒፋሉ። እዚ ኩነታት እዚ አቦ ጻሕማ ብዙሕ ተጋድሎታት ምስ ፈጸሙ ጥሪ 26 ታሪኾም ኣብ ደብረ ኻተታ ተቐቢሮም። ናይ ሎሚ ርእስተይ እዚ ይመስል። ሰብስክራይብ ሼር ግበሩኒ የቀንየልኝ።